ኣልትመር ኣመደቡን ሕጺቱ ዘቃልዐ መርኣይ መዛረቢ ኮይኑሎም እዚ ንኩሉ ሰብ ዘዛረበ ሓቀኛ ፍጻመ እዩ። ምስ ካልእ ሰብ ብምዝዋር እንታይ ምስ ካልእ ሰብ ምስ ቀንዲ ኣርኩ ብምዝዋር ልቡ ዝተሰበረ መርኣዊ ግቡእ ስጉምቲ ንምውሳድ ኣገዳሲ ሕሞት ክጽበይ ጸኒሑ። ሓደ ሰሙን ቅድሚ ስነ ስርዓት መርዓ እቲ ሰብኣይ ሕጺቱ ምስ ኣርክ ርእሲ ርክብ ከም ዘለዋ ስለ ዝፈለጠ ብዛዕባ ጉዳይ ምስ ኣርኩ ክዘራረብ ኣይመረጸን። ኣክንድኡ ሕኑ ክፈዲ ወሲኑ እዚ ውሳነ ድማ እዩ ንብዙሓት መዛረቢ ዝኾነን ዝተፈላለየ ርእይቶታትን ዘአንገደን። ግዱም ኣብ መዓልቲ መርዓ ከቃልዑ ወሲኑ እቲ ውራይ ተዳልዩ ሰብኣይን ሰበይትን ቃለ መሓላ ንምፍጻም እናተዳለዉ ከለዉ ቅድሚ ምብጻዕ ምእታው ክዛረቡ ዝደልዩ ነገር ከም ዘሎ ብምግላጽ ማይክሮፎን ይቕበል እሞ ቀጺሉ ብፖስታ ዝተዓሸገ ወረቐት ንኩሎም ዕድማት ከም ዝበጽሖም ምስ ገበረ ክከፍትዎ ይሕብር። ኣብ ውሽጢ እቲ ዝተዓሸገ ፖስታ እታ ኣብ ጎኑ ደው ኢላ ንሓዋሩ ሰበይቱ ንክትኸውን ፍሽኽሽኽቲ ዝነበረት ጓል ኣንስተይትን ኣርክ ርእሲ ክሰኣሙ ዘርኢ ስእሊ እዩ ዝነበረ። ሽዑ ይብል መርኣይ እቲ ትዕዘቦ ዘለኹም ምስሊ ሓዋሩ ተመኒ ክምርቃ ምድላት ኣጽፊፈ ዝነበርኩ ሕጺተይን እቲ ዝፈትዎ ኣርኬን ክጻወቱለይ ከለዩ ምስ ከምዚኣ ዓይነት ሰብ በዘይ ምርኣይ መችም ኣይትሕዝለኝ ትኹኑ ብምባል መርዓት ምስ ስድራ ብስምባደ ፈዚዛ ከላ ነቲ ምዕሩግ ኣዳራሽ ገዲፎ ወፅም። ስድራ ናይቲ መርኣይ ድማ ኣቐዲሞም ብዛዕባ ጉዳይ ይፈልጡ ስለ ዝነበሩ ኩሉ ክካየድ ከሎ ከምዛ ዋል ሓደ ዘይፈለጡ የምስሉ ነይሮም። ኣብ መወዳእታ ድማ መርዓት ምስቲ ኩሉ ወጻኢታት ቤና ተሪፎም። ነቲ መርዓ ዘወሓደት ጆርጂና ዝተባሃለት ነቲ ጉዳይ ናብ መራኸቢ ብዙሓን ወሲዳቶ ኣብ ሓደ መደብ ብዛዕባ እቲ ኩነታት ዝተዛረብትሉ ቪድዮ ድማ ኣብ ቲክቶክ ልዕሊ 1 ሚልዮን ኣብ ሓፂር ግዜ ተዓዘብቲ ረኺቡ። ነስኢቡ ተጠቀምቲ ማሕበራዊ ሚድያ ነቲ መርኣይ ጅግና ክብሉ ነታ መርዓት ድማ ንኢዳ ረኺባ ክብሉ ነቲ ኩነታት ገሊጾም ኣለዉ። ወሓብቲ ርእይቶ መሊሶም ብክልተ ዝፈትዎም ሰባት ዝተበደለ መርኣዊ ማዕረ ክንደይ እቲ ጉዳይ ከቢድ ከም ዝኾነ ንምግማቱ ኣየጸግምን እዩ። ኣብ ከምዚ ኩነታት እናሓለወ ከምዚ ዓይነት ሕኒ መፍዳይ ስጉምቲ ብምሕሳቡ ዘገርም ኢሎም ኣለዉ። ከንዲ ዝኾነ ናይዚ ዓመት ጥዑም ሕነ መፍዳይ ክብሉ ነቲ ኩነታት ገሊጾም። ካልኦት ድማ ንሓዳር ንዝሓስባ ጓል ካብ ብልቡ ዘፍቅራ እንተኾይኑ ኣብ ቀርሚ ቤተሰባን ፈተውታን ከምዚ ገይሩ ከዋርዳ ግቡእ ኣይኮነን ክብሉ ተቃይሞም ኣለዉ። ንስኻትኩም ሰማዕትከ እንታይ ትብሉ? ጽቡቕ ገብራዶ ዋላ ዝተጋጊ ትብሉ? በቲ ኮነ በቲ ግን ሓደ ሰብ ንሓዳር ክሓስብ እንከሎ ካብ ኩሉ ነገር ነፃ ኮይኑ ምስቲ ሰብ ክቀርብ ክኽእል ኣለዉ። ኣካልካ ምዚ መንፈስካ ምስ እንተኮይኑ ግን ኢሉ ሓዲሩ ሓዳር ፋሕ ምባሉ ስለዚ ተርፎ ልብካ ንጽሕካ ምቕራብ ተመራጽ። ነቲ ብልቡ ዘፍቀረካ ሰብ ድማ ብልቢ ኣፍቂርካ ንሓዳርካን ትምስስሮ ስድራን ደቅኻን ኣምን ኮይንካ ንስለ ሓዳርካ ምውፋይ እዩ። እዚ ንክልቲኦም ብሓባር ዝምልከት እዩ።